ዋው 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 ሎማዓንቲ ማለት እዩ ንፀጉረይ ለውጢ ዝረኸብ ኩሉ ነገር ክነግረክን ማለት እዩ ደቂ ኣንስትዮ ኣሕዋተይ እና ፀጉረይ ሲ ብጣዕሚ ጫፍጫፉ ጨኸራር እናኾነ ንኣበየኒ ነይሩ ማለት እዩ። ሰላም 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 ከመይ ደቂ ዓበይቲ ደሕና ዲኹም? ኣነ ሰላም እየ ኣለኹ ፅቡቕ ከምቲ ኣነ ሰላም ዘለኽዎ ኣብ ዘለኽዎ ሰላም ክትኾኑ በዓልቲ ሙሉእ ትምኒተይ ከምኡ ብምቕፃል ደሞ ሰብስክራይብ ዘይገበርኩም ሰብስክራይብ ብምግባር ናተይ ቤተሰብ ክትኾኑ ብትሕትና ይልመነኩም። እና ባዝሊን ማለት እዩ ባዝሊን ደቂ ኣንስትዮ ኣሕዋተይ እዚ ባዝሊን ማለት እዩ ብጣዕሚ ንፀጉረይ ለውጢ ረኺበሉ ጫፍጫፉ ብጣዕሚ ንጭኽርር ነይሩና እዛ ባዝሊን እዚኣ እናተጠቐምኩ ብጣዕሚ ለውጢ ረኺበሉ ማለት እዩ። ግን ከዓ ይወዝሖ እዩ ግን ይውዝሖ እዩ እና ተጠቐመ ከምዚ ፀጉርክን ብዙሕ ዝኾነ ዙባ ማነው ጫፍ ጫፍ ሲ ጨኽራር ዝኾነ ማለት እዩ እና ናተይ ፀጉሪ ራእዮ ይኹን ብጣዕሚ እዩ ጨፍጫፉስ በቃ እናጨኽረረ ማንታ ናኾነ ገለሲ ኣዊኑ ማለት እዩ እና ራእዮ ከምዚ ጌርክን ጫፍ ጫፉ ማለት እዩ ግብር ተብላሉ ከምዚ ጌርክን ጫፍ ጫፉ ስኢልካ ብመሽጢትካ ገለል ይኹን ከታ ጫፍ ጫፍ ትገብረሉ ኣለካ ከምዚ ጌርካ ማለት እዩ። ወላ ቁንጥጥርስ ክትሰርሖስ የብልካይ ወላ ጉንጓን ጌርካ ገለ ዘይኮነ ከምዚ ጌርክን ካንፍሕሶ ጌርክን ወላ ክትፈሕሶ ከለኽን ፀጉርክን ባዝሊን ተጠቒምክን ተፍሕሶኦ ኣለክን ማለት እዩ ብጣዕሚ ሓሪፍ ናተይ ለውጢ ዝረኸብኩሉ ብኸምዚ ብጣዕሚ እየ ለውጢ ረኺበሉ ማለት እዩ እና ከምዚ ሲይመስለኒ ነይሩ ባዝሊን እየ ተጠቒመ ገለ ኢላ ንሓደ ሓደ ስልኪ ከዋግዕ ከለኹና እዚ ትክሞክሮ ኢለ መኪረዮ ግን ብጣዕሚ ለይለብዛሓልካ ፀጉርካ ማለት እዩ ያው ምልስላስ የለስልሶ እዩ ካብቲ ዝነበሮ ጭኽርነቱ ግን ብጣዕሚ እዩ ለውዝሖ በቃ ክነግረክን ይኽእል እየ ማለት እዩ ብጣዕሚ እዩ ለውዝሐና ከምዚ እናገበርክን ብደንቢ ጌርክን ክትገብሮ ኣለክን ፍሕስ ኣቢልክን ፀጉርክን ከምዚ ኣቢልክን ወላ ከምዚ ክትፈሕሶ ከለኻ ከምዚ ዝፍሕሶ ገመድ ማለት እዩ ብጣዕሚ እዩ ነንውሓልካ ንፀጉርካ ፀጉርካ ብጣዕሚ እዩ ልምችዎ ከምዚ ማለት እዩ ስኢልካ ጉንጓን ገለ እኳ ወላ ጉንጓን ኣፍክስ ኣቢልካ ኖርማል እንድዩ ግን ባዝሊን ክትገብራ እንተደሊክን ከምዚ ጌርክን ራእዮ ጨፍጫፉ ማለት እዩ ከምዚ ጌርክን ጨፍጫፉ ክትገብራለ ኣለክን ብጣዕሚ እዩ ሓሪፍ ናተይ ራእዮ ስብርብር ዝበለ እዩ ዳርጋ ጫፍጫፉ ማንታ ማንታ እዩ ዝበዝሕ ማለት እዩ እና እዚ ባዝሊን ካብ ዝጥቀም ግን ብጣዕሚ ለውጢ ረኺበሉ ማለት እዩ ራእዮ እና ብጣዕሚ ለይ በቃ ሓሪፍ እዩ ብቻ ኣነ ከምዚ ኣይመስለኒ ነይሩ እና ሎማዓንቲ እዚኣ ነይራ መልእኽቲ ሒዘ ዝመፃኹ ደቂ ዓበይቲ ሰብስክራይብ ከዓ እናገበርኩም ማለት እዩ ባይ ባይ ድሓን ኩኑ